ሰላም ክቡራት ተኸታተልተይ ከመይ ኣለኹም ከመይ ኣለኽን ናይሎም ፕሮግራምና ሓደ ወዲ ብሓቂ ከፍቅር ከሎ ዘርእዮም 3 ነጥብታት ዝብል ኣርእስቲ ሒዘልክን መፅእ ዘለኹ ሓደ ወዲ ብሓቂ ድዩ ዘፍቅረኒ ኢልክን ተሓስባ ዶ ካብቶም ብዙሓት ምልክታት ሎሚ እተን 3 ዝዓበያ ወይ ናይ ብሓቂ ፍቕርን ተወፋይነትን ዘርእያ ነጥብታት ከካፍለክን እየ እዚ እንተደኣ ኣብ ሓደ ወዲ ረኺብክን ስምዒቱ ናይ ቁም ነገር ክኸውን ዓብዪ ተኽእሎ ኣለዎ ስለዚ እተን 3 ነጥብታት ሕጂ ዝነግረክን ክስካዕ መወዳእታ ተሰሚዕኽን ገለ ትምህርቲ ክትረኽባ ኣይኽን ሓቢርክን ፅንሓ እምበኣርከስ ክቡራት ተኸታተልትና ከምቲ ዝረኽንኡ እዘን 3 ዓበይቲ ምልክታት ሓደ ወዲ ብሓቂ ፍቕር ምስሎ ከርእየን ዝኽእል ወሰንቲ ነጥብታት እየን ይኹን እምበር ክቡራት ተኸታተልተይ ነፍሲ ወከፍ ሰብን ርክብን ፍሉይ ምዃኑ ኣይንረስዕ እዞም ምልክታት መብርህ እምበር ናይ መወዳእታ ኣይኮኑን ኩሉ ግዜ ነቲ ሓፈሻዊ ኩነታት ምርኣይን ንልብኽን ምድማፅን ናይ ውሽጢ ስምዒታት ምስማዕን ኣዝዩ ኣገዳሲ እዩ ኣወዳት ብሓቂ ከፍቅሩ ከለዉ መብዛሕትኡ ግዜ ብተግባሮምን ባህርዮምን የርእዩና እዮም ብርግፅ ኩሉ ሰብ ዝተፈላለየ እዩ ግን እዞም ሕጂ ዝነግረኪ እትርእይሉ እንተኸይንኺ ነቲ ምሳኺ ዘሎ ምልክታት ሓቀኛ ፍቕሪ ክኾኑ ይኽእሉ እዮም እሺ እምበኣር ክቡራት ተኸታተልተይ ናብቲ ኣርእስተይ ከብለክን ቁፅሪ 1 ቀዳምነት ይህበኪ እዚ ማለት ንዓኺ ግዜ ንምርካብ ይፅዕር ኣብ መደባቱ ድማ ቀዳም ኣይሰርዐኪ ካልእ ኣገዳሲ ነገራት እናሃለዉ ዋላ ምሳኺ ግዜ ክሕልፍ ይፅዕርን ይመርፅን ቀዳምነት ይህበክ ማለት ኣብ ሂወቱ ካብ ብዙሓት ካልኦት ነገራት ኣብሊፁ ንዓኺ ኣገዳስነት ይህበካ ኣሎ ማለት እዩ ግዜኡ ይህበኪ ዋላ እኳ ብዙሕ ስራሕ ወይ ካልእ መደባት እንተሃለዎ ንሳኺ ግዜ ንምሕላፍ ወይ ንምዝራብ ይፅዕር ኣብነት ኣብ ናይ ስራሕ እዋን ደው ኢሉ ድዩ ፅሒፉ ከመይ ከም ዝወዓልኪ ይሓተኪ ወይ ድማ ድሕሪ ስራሕ ንኽረኽበኪ ይደፋፍአክን ይደልን ሓደ ግዜ ንዓኺ ኢሉ ዝነበሮ ቆፀራ ድዩ ካልእ መደብ ከቋርፅ ይኽእል እዩ ንዓኺ ኢሉ ድማ ይፅዕር እዚ ማለት ሓገዝ ምስ ትደሊ ዋላ እውን ንዕኡ ዘፀጉሞ እንተኾነ ክሕግዘኪ ግን ድሕሪ ኣይብልን እዩ ኣብ ኣቸጋሪ ኩነታት ተዘይሃልዩ ብጣዕሚ ኣብ ዝተፀገመሉ እንድሕር ማእኸለዋይ ኮይኑ ንዝኾነ ንስኻ ሓገዝ ሓቲትክዮ ብሓቂ ዝግደሰልካን ዘፍቅረካን ወዲ እንተኾይኑ ኩሉ ግዜ ንዓኻ ክሕግዝ ድሕሪ ኣይብልን እዩ ዋላ እውን ንሱ ደስ ዘይበሎ እናሃለየ ንዓኺ ንምሕጓስ ኢሉ ግን ንሱ ዘይፈትዮ ነገር ንስኺ ትፈትዮ ተኾይንኪ ይገብሮ እዩ ምክንያቱም ናትኪ ደስታ ስለ ዘገድሶ ኣቓልብኡ ይህበኪ እዚ ማለት ድማ ንዓኺ ዘገድሱ ነገራት ከም ኣገደስቲ ዕለታት ወይ እውን ልደትኪ ወይ እውን ዝተረኸብኩም ዕለታት ክኾን ይኽእል እዩ ኩሉ ግዜ ይዝክሮምን የስታውሶምን እዩ እዚ ማለት ብሓፂሩ ቀዳምነት ይህበክ ማለት ንስኺ ኣብ ሂወቱ እታ ዝበለፀ ዋጋ ዘለዋ ኢኺ ንዕኡ እዚ ማለት ግን ኩሉ ግዜ ንዓኺ ጥራሕ ይኸውን ማለት ኣይኮነን ንሱ እውን ናቲ ሂወት ከም ዘለዎ ኣይትርስዒ እቲ ቀንዲ ነጥቢ ግን ኣብ ናይ ሂወቱን ምርጫታቱን መደባቱን ንዓኺ ኣገዳስነት ይህበክ ከም ዘሎ ዘርእን ምልክታቱን እዩ ቀዳምነት ይህበክ ማለት ናብቲ ቁፅሪ 2 ብዛዕባ መጻኢኹም ይዛረብ እዚ ማለት ብዛዕባ መጻኢ ብሓባር ኮይንኩም ትገብርዎም ነገራት ወይ እውን መደባት ይዛረብ ካብ ኣነ ዝብል ድማ ንሕና እንዳበለ እዩ ዝዛረብ መጻኢ ሂወቱ መሳኺ ከም ዝኾነ ገይሩ ይሓስብ እዚ ማለት ድማ ንነዊሕ ግዜ ዝኸውን መደባት የውፅእ ንኣብነት ኣብ ዝመፅእ ዓመት ንሕና ከምዚ ክንገብር ኢና ወይ እውን ምሳኺ ካሕልፎ እየ ዝደሊ ክብለኪ ይኽእል ኩሉ ግዜ ከዓ ንሕና እናበለ እዩ ዝዛረብ ብዛዕባ ኣገደስቲ ዝብሎም ነገራት ወይ እውን ምዕራፋት ሂወቱ ይዕለኪ ብዛዕባ ብሓባር ምንባርኩም ብዛዕባ ሓዳርን ስድራቤትን ከመይ ከም ትምስርቱ ንኣብነት ብዛዕባ ቆልዑ ከመይ ከም ተዕብይዎምን ካልእ ዕላላትን ይዕልለኪ ንዓኺ ኣብ ውልቃዊ መደባት የእትወኪ ንኣብነት ብዛዕባ ስራሕ ወይ እውን ትምህርቲ ኣብ መጻኢ ዝገብሮ ለውጥን ክሓስብ ከሎ ንኣኺ ይሓተክን የማኽረክን ካብ ኣነ ዝብል ድማ ናብ ንሕና ይቕይሮ ብሓቂ ዘፍቅረካ ተኾይኑ ኣነ እናበለ ኣይዛረብን ትወዲ ንሕና እንዳበለ እዩ ዝዛረብ ኣብ መደባቱ ወይ እውን ዘለዎ ትፅቢታት ካብ ብዛዕባ ናይ በይኑ ምዝራብ
ብዛዕባ ክልቴኹም ክዛረብ ይጅምር ብሓፂሩ። እዚ ማለት ድማ እቲ ወዲ ንዓኺ ከም ክፋል ናይ መጻኢ ሂወቱ ገይሩ የሪአክን ይሓስበክን ኣሎ ማለት እዩ። እዚ ድማ ከም ዘፍቅረክን ዝደልየክን ዘርኢ ምልክት እዩ። ቁፅሪ 2 ብዛዕባ መጻኢኹም ይዛረብ ዝብል እዩ። ቁፅሪ 3 ድማ ቀጻልነት ዘለዎ ፃዕሪ የርእየኪ። ፍቕሩ ሓንሳብ ብሓንሳብ ዝመፅእ ስምዒት ጥራሕ ዘይኮነስ መዓልታዊ ብዝገበሮ ፃዕሪ ብምድዋል መልእኽቲ ብምልኣኽ ብምርኻብ ብምሕጋዝ የርእየኪ። እዚ ማለት እቲ ወዲ ንዓኺ ዘለዎ ፍቕርን ተገዳስነትን በቲ ሓንሳብ ጥራሕ ዝገብሮ ነገር ወይ ኣብ ፈለማ ርክብኩም ጥራሕ ዘርእዮ ባህሪ ዝገልጽ ኣይኮነን። እቲ ንዓኺ ክብል ዝገብሮ ፃዕሪ ቀጻልን መዓልታውን እዩ። ንኣብነት ስሩዕ ዝኾነ ርክብ ወትሩ ይድውለልክን ጽሑፍ መልእኽቲ ይልእኸልክን ብዛዕባኺ ይሓትት። እዚ ሓንሳብ ዝድውለልኪ ሓንሳብ ዝርስዐካ ዓይነት ወዲ ኣይኮነን። ብልቡ ዘፍቅረካ ተኾይኑ ኩሉ ግዜ ዳሃይካ የገድሶ እዩ። ድምፂ ክሰምዕ ይደሊ እዩ። ኩሉ ግዜ ምሳኺ ክኸውን እዩ ዝደሊ። ግዜ ምሃብ ብዘይ ምቁራፅ ምሳኺ ግዜ ንምሕላፍ ይፅሕር። መደባት ድማ የውፅእ። ግን ድማ ክቡራት ተኸታተልተይ ኩሉ ግዜ ዝህበካ የፍቅረካ ማለት ኣይኮነን። ግን ግዜ ህውስ ብዛዕባ እንታይ እዩ ዘዕልለኒ ብሎ ኢልክን ፅን ኢልክን ክተዳምፁ ክትፍትና ኣለክን እምበር ኩሉ ሰብ ግዜ ክህበካ ይኽእል እዩ። ገለገለ ወዳት ኣለዉ ሕጂ ግዜ ስለ ዝሃቡና የፍቅሩና ማለት ኣይኮነን። ኣብዚ ክትርዳእን ኣለክን። ንኽትራኸቡ ድማ ይደፋፈኪ እቱ ናይ ብሓቂ ዘፍቅረካ ተኾይኑሲ ግዜኡ ንዓኺ ይህን ክበሃል ገለስ ይደሊ እዩ ምሳኺ። ቁፅሪ ትኹረት ድማ ይህበኪ። ኣብ ዝተፈላለዩ እዋን ንእሽተይ ነገራት ብምግባር ከም ዝሓልየልክን ከም ዝዝክረክን የርእየኪ። ኣብነት ዝፈተኸየ ነገር ይዕድገልኪ፣ ኣብ ዘገድሰኪ ግዜ ድማ ይሕግዘኪ። ኣብ ናቱ ሓገዝ ኣብ ዝደለኹሉሲ ይሕግዘኪ እዩ። ኣብ ኣፀጋሚ ኩነታት ተዘይሃልዩ ንዓኺ ንምሕጋዝ ብልቡ ዘፍቅረካ ተኾይኑ ንዓኺ ንምሕጋዝ ድሕረ ይብልን እዩ። ኣብ ፀገማቱ ምጽናዕ ኣብ መንጎኹም ዘይምርድዳእ ወይ ዝኾነ ፀገም ክፍጠር ከሎ ንምፍታሕ ፀገም ይፅዕር እምበር ቀልጢፉ ተስፋ ኣይቆርፅን እዩ። ምክንያቱ ንዓኺ ከምዚ ብዝኾነ ምክንያት ፈጢሩ ክትሕቐካ ይደልን እዩ። ብልቡ ዘፍቅረካ ተኾይኑ ነቲ ዝተፈጠረ ፀገም ንምፍታሕ ዳ ይድፅዕር እምበይ ካባኻ ንኽርሕቕ ኣይገድዶን እዩ። ዝኾነ ይኹን ዋላ ዘይምርዳእ ኣብ መንጎና ክፍጠር ከሎ ቀልጢፉ ናይ ይቅርታ መዓል ተኽእሎ ከዓ ኣለዎ። ብልቡ ዘፍቅረካ ተኾይኑ ቃሉ ድማ የኽብር እዩ። ዝበለኪ ነገር ክፍፅም ይፍትን መዝዋዕታቱ የኽብር። እዚ ማለት ብሓፂር እቲ ወዲ ነቲ ርክብኩም ብዕቱብነት ይሪኦ ኣሎ ማለት እዩ። ንዓኺ ድማ ይግደሰልክን የፍቅረክን። ፍቕሪ ድማ ብተግባር እምበር ብዘረባ ጥራሕ ከም ዘይኮነ የርእየኪ። እዚ ቪድዮ እንተፈቲኹንኡ ድማ ላይክ ሸር ምግባር ይትረስዓ። ንመጻኢ ብዛዕባ ርክባት ፍቕሪ ከምኡውን ካልኦት ኣገደስቲ ነገራት ሒዝና ክንቀርብ ስለ ዝኾና ሳብስክራይብ ብምግባር ቤተሰብ ቻናልና ኮኑ። ክስካዕ ዛ ሕጂ ዝተኸታተልክን ድማ ብልቢ የመስግን። ክስካዕ ብቐፃሊ ንራኸብ ስሰና ይንዓኹም። ተተው